ንታዕሊም ተባሂሉ ናብ ኤርትራ ዝተላእኹ ሶማላውያን ወተሃደራት ብምስጢር ኣብ ውግእ ናይ ትግራይ ድሕሪ ምስታፎም ሞይቶም ኣለዉ ዝብል ሓበሬታ ድሕሪ ምቅልቃሉ ሶማላውያን ኣባላት ቤት ምኽሪ ንፕረዚደንት መሓመድ ፎርማጆ መብርሂ ንክህቡ ሓቲቶሞም። ቤት ጽሕፈት እቶም ፕረዚደንት ነቲ ሓበሬታ ነጺግዎ እዩ። እዚ ሓበሬታ እዚ ካብ ሓላፊ ሃገራዊ ስለያ እታ ሃገርን ካብ ወለዲ እቶም ዛጊድ ሃለዋቶም ዝተሰወረ ወተሃደራት ሶማልያ ከም ዝተቓልሐ እውን እቲ ዜና ይሕብር። መሓመድ ካዩ ካብ መቃዲሾ እዩ ልኢኹልና። ነዚ እውን ሳራ ፍስሃየ ክተቕርቦ እያ። ንወተሃደራዊ ስልጠና ናብ ኤርትራ ድሕሪ ምልኣኾም ደሃይ ኣይረኸብናን ዝበሉ ስድራ ወተሃደራት ሶማልያ ምናልባት ኣብ ኢትዮጵያ ክልል ትግራይ ይካየድ ናብ ዘሎ ኲናት ብምስጢር ተላኢኾም ከይኾኑ ዝብል ስግኣት ከም ዘለዎም ይዛረቡ። ነዚ ኣመልኪቶም ኣብ ዝሓለፈ ዓርቢ ሰልፊ ዝወጹ ኮይኖም ምምሕዳር ፕሬዚዳንት መሓመድ ዓብዱላሂ ፎርማጆ ደቆም ኣበይ ከም ዘለዉ ሓበሬታ ክህብዎም ጸዊዖም እዮም። ማርያም ኣሕመድ ሓንቲ ካብቶም ሰልፈኛታት እያ። ንሳን ከምኣ ዝበላ ኣዴታትን ደቀን ቅድሚ ዓመት ንስልጠና ተባሂሉ ናብ ኤርትራ ምስ ከዱ ስጋብ ሎሚ ደሃይ ደቀን ከም ዘይብለን ትዛረብ። Inaan nahay ciyaalkii naga maqan 2019-ka bishii 10aad 20-keedii uu naga tagay. ማርያም ዝበለቶ ካብ 2019 ወርሒ ሕዳር ጀሚሩ ደቅና ረኺብናዮም ይኹን ኣዛሪብናዮም ኣይንፈልጥን። በዚ ምኽንያት ኣይንበልዕ፣ ኣይንሰቲ፣ ኣይንድቅስ ኮይንና ኣለና ትብል። ሕዚ ንፕሬዚዳንት፣ ንቀዳማይ ሚኒስትርን ኩሎም ሰበ ስልጣናት መንግስትን ደቅና ኣበይ ኣለዉ፣ ብህይወት ኣለዉ ድዮም ሞይቶም ዝብል ብቕልጡፍ ክነግሩና ኢና ንሓትት እያ ዝበለት። ስድራ እቶም ወተሃደራት ሕቶ ከልዕሉ ዝጀመሩ ምኽትል ሃገራዊ ድሕንነትን ቢሮ ጸጥታን ሶማል ዝነበሩ ዓብዲሳላን የሱፍ ጉለድ ኣብ ዝሓለፈ ወርሒ ልዕሊ 370 ዝኾኑ ሰራዊት ሶማልያ ኣብ ትግራይ ይካየድ ኣብ ዘሎ ኲናት ተሳቲፎም ሞይቶም እዮም ዝብል ሓበሬታ ድሕሪ ምቅላሖም እዩ። ጉለድ ነቲ ኣብ ሚድያ ሶማልያ ወፂኦም ዝተዛረብዎ ሓበሬታ ዘቕረብዎ ቀጥታዊ መርትዖ የለን። ሰበ ስልጣን ኢትዮጵያን ሶማልያን እውን ነቲ ጥርዓን ነጺጎም እዮም። ሚኒስትሪ ሓበሬታ ሶማል ዑስማን ደቡቤ መሰረት ዘይብሉ ጥርዓን እዩ ይብሉ። Waxaan halkan dowlad ahaan ka caddaynaynaa wararka kutirikuteenta ah ee been abuurka ah. ንሶም ዝበልዎ እዚ ፖለቲካዊ ድሌት ዘለዎ መሰረት ዘይብሉ ሓበሬታ እዩ። ኣብ ኢትዮጵያ ክልል ትግራይ ይካየድ ኣብ ዘሎ ኲናት ሰራዊትና ንኽሳተፍን ክንሕግዞምን ካብ ኣዲስ ኣበባ ዝቐረበልና ዝኾነ ሕቶ የለን ኢሎም እዮም። ኮሚቴ ኣባላት ፓርላማ ሶማል ብዛዕባ ናብ ኤርትራ ተላኢኹ ዝተባህለ ሰራዊት ሶማልያ ኣበይ ከም ዘሎ ካብ ፕሬዚዳንት ፍርማጆ መብርሂ ክወሃቡ ሓቲቱ ኣሎ። ካብ ኮሚቴ ጉዳያት ወጻእን ሓይሊ ምክልኻልን ዝተዋጽአ ብርእሰ ምምሕዳር ዝተጸርሐ መጻረይ ናብ ኣስመራ ክለኣኽ እውን ጻውዒት ኣቕሪቦም። ገለ ኣባላት ሕጊ ኣውጻእቲ ሶማል እቲ ኣብ መንጎ ሰራዊትን ስድርኦምን ተፈጢሩ ዘሎ ሓበሬታ ናይ ዘይምርካብ ክፍተት ምኽንያታዊ ዝኾነ መብርሂ ክህልዎ ይኽእል እዩ ይብሉ። ኣባል ኣውጻእቲ ሕግን ኮሚቴ ምክልኻል ሶማልን ዝኾኑ ዳሂር ኣሚን ጀሰው ከምዚ ይብሉ። Runtii, wiilasha tababarkii hadda u bilaabmay sida እቶም ሓደስቲ ሰልጠንቲ ናብ ኤርትራ ምስ ተላእኹ ምስ ኮሮና ቫይረስ ተታሒዙ ዝመጸ ክልከላታት ስዒቡ እዩ ኣብቲ ሃገር ንነዊሕ እዋን ብዘይደሃይ ክጸንሑ ዝኸኣሉ ዝበሉ ኣሚን፣ ተስፋ ገብር ንዓዶም ዝከላኸልሉ ዝበለጸ ጀግንነታዊ ዓቕሚ ሒዞም ናብ ዝፈትውዎም ስድርኦም ክመጹ ኢሎም እዮም። ፍርማጆ በቶም ናብ ኤርትራ ዝተላእኹ ወተሃደራት